ሰላም ሰላም ሰላም፣ መርሓባ መርሓባ። ሕጂ ድማ ብዛዕባ ቁንቁኛታት ክንመሃር ኢና። ኢድየምስ። ሰናይ ምክትታል። ውዒሉ ሓዲሩ ክንብል ከለና ሓደ መዓልቲ ወይ ድማ ኣብ መወዳእታ ንምባል የስምዕ። ውዒሉ ሓዲሩ ሓደ መዓልቲ። Someday, in the future, eventually, at some point. ውዒሉ ሓዲሩ። ኩሉ ሸምዲድዎ ክንብል ከለና ድማ ኩሉ ኣጽኒዕዎ ወይ ድማ ኩሉ ቀሲምዎ ንምባል የስምዕ። He learned it all. He covered all the material. He mastered every subject. He reviewed everything. ኩሉ ሸምዲድዎ። ደሙ ገንፊሉ ክንብል ከለና ድማ ኣዝዩ ተቖጢዑ ንምባል የስምዕ። He was enraged. He was filled with rage. He was boiling with anger. ደሙ ገንፊሉ፣ ደሙ ፈሊሑ፣ ከምዚታት ንብል ኢና። ዕዳጋ ወሪዱ ክንብል ከለና ድማ ናብ ዕዳጋ ኸይዱ ንምባል የስምዕ። He headed to the market. He went shopping at the market. He went out to the market. ዕዳጋ ወሪዱ። ከይተዓወተ ጸሓይ ዓሪብዎ ክንብል ከለና ድማ ድላዩ ከይፈጸመ ግዜ ኣርኪብዎ ንምባል የስምዕ። He is out of time to achieve anything. There is no time remaining for him to succeed. He lacks the time to complete his goals. ከይተዓወተ ጸሓይ ዓሪብዎ። ኣጽቅጥ ኣቢሉ ክንብል ከለና ድማ መልሲ ኣይሃበን ንምባል የስምዕ። He kept silent. He shut his mouth. He didn't say a word. ኩሎም ጽርግ ኢሎም ከይዶም ክንብል ከለና ድማ ኩላቶም ብዘይተረፍ ሕጥጥ ኢሎም ከይዶም ንምባል የስምዕ። The whole group has departed. The entire team has gone. Everyone has left. ኩሎም ጽርግ ኢሎም ከይዶም። ኣብ ስርሑ ጥብቂ እዩ ንምባል ድማ ኣብ ስርሑ ዋዛን ሸለልትነትን የለን ንምባል እዩ ዘስምዕ። He is committed to his business. He takes his business very seriously. He is dedicated to his work. ኣይድርበ ሰብ ኮይኑ ክንብሎ ከለና ዳ ኣይድርበ እንተኢልናዮ ዘይግደፍ ኮይኑና ማለት እዩ። ንንዳመን ንሃቦ ድማ ንብል ኢና። ንንዳመን ንሃቦ፣ ኣይድርበ ሰብ ኮይኑ። We can't overlook him. We can't disregard him. We are unable to dismiss him. We cannot brush him aside. ጨርቁ ደርብዩ ክንብል ከለና ድማ እንታይ ማለት እዩ ዘስምዕ? ዓቢዱ ወይ ድማ ተጸሊሉ። ጨርቁ ደርብዩ፣ ጨርቁ ኣውዲቑ እውን ንብል ኢና። ክልቲኡ ይበሃል እዩ። ጨርቁ ደርብዩ ክንብል ከለና ግን ዓቢዱ ወይ ድማ ተጸሊሉ። He lost his mind. He went insane. He went mad. He lost his sanity. ጨርቁ ደርብዩ። ተስታይ ኣውዲቑ ክንብል ከለና ድማ ብዕራይ ሓሪዱ ንምባል እዩ። ተስታይ ዝተቐጥቀጠ ዝራብዕ እዩ። ብዕራይ እዩ፣ ዝተቐጥቀጠ ዝራብዕ እዩ ተስታይ ዝበሃል። ስለዚ ተስታይ ኣውዲቑ ክንብል ከለና ብሓፈሻ ብዕራይ ሓሪዱ ንምባል እዩ ዘስምዕ። He butchered an ox. He sacrificed an ox. He slaughtered the cattle. ስብሕቲ ኣውዲቑ ክንብል ከለና ድማ እቲ ስብሕቲ ዝብል ቃል ንምንታይ እዩ ዘመልክት? ንጠለ በጊዕ ወይ ከብቲ እዩ ዘመልክት። ስለዚ ስብሕቲ ኣውዲቑ ክንብል ከለና ጠለ በጊዕ ወይ ድማ ከብቲ ሓሪዱ ንምባል የስምዕ። He butchered a farm animal. He killed livestock. He slaughtered a domestic animal. ስብሕቲ ኣውዲቑ። ገና ኢዱ ይጠቡ ኣሎ ክንብሎ ከለና ድማ ንሰብ እንታይ እዩ፣ ንህፃንነቱ ወይ ድማ ናይ ህፃን ጠባይ ንምምልካት እዩ። ስለዚ ገና ናይ ህፃን ስራሕ ይሰርሕ ኣሎ ንምባል እዩ። ገና ኢዱ ይጠቡ ኣሎ። He is still behaving childishly. He continues to act immaturely. He is still acting like a baby. ብኣጻብዕቲ ዝቑጸሩ ክንብል ከለና ድማ ኣዝዮም ውሑዳት ዝኾኑ ብቑጽሮም ማለት እዩ። ኣዝዮም ውሑዳት ብኣጻብዕቲ ዝቑጸሩ። They are few in number. They are easily countable. They can be counted on one hand. There are only a handful. ብኣጻብዕቲ ዝቑጸሩ። ንሓደ ሰብ ጥዕና የብሉን ክንብል ከለና ድማ ጥዕና ናይ ኣካላቱ ዘይኮነ ነግራም ሰብ እዩ ንምባል እዩ ዘስምዕ። ጥዕና የብሉን እዚ ሰብ እዚ፣ ነግራም ሰብ እዩ። He stirs up trouble. He causes problems. He looks for conflict. ጥዕና የብሉን። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጥዑሙ ንዓኻትኩም። See you in the next video.